ኣሰላሙ ዓለይኩም ወራሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብ ሩቅያ ሸርዕያ ሎሚ እውን ከምኡ ከም መደብና ሒዝናልኩም ቀሪብና ኣለና። ናይ ሎሚ መዓልቲ መደብና፣ ክቡራት ተኸታተልቲ፣ ብዛዕባ ናይ ጉዳይ ፍልስጤንን ምልክታት መወዳእታ ዓለምን ዝብል እዩ ማለት እዩ። ምናልባት እዚ ናይ ጉዳይ ፍልስጤንን ናይ መወዳእታ ዓለምን ብዙሕ እንተኣሽሙ ክህልወና ክእል እዩ፣ ቀዳማይ ካልኣይ እንዳበልና። ምኽንያቱ ነዊሕ ነገራት ዝግለጽን ኣብቲ ውሽጢ ሕጂ ዝግበር ዘሎ ቅድሚ ሕጂ ዝነበረን ካብ መጀመርትኡ ክንሪኦ ዝግብኣና ስለ ዝኾነ፣ ከመይ ኢሉ ይኸይድ ኣሎ፣ ኣበይ ከበጺሑ ኣሎ፣ ንመጻእ ከኒ እንታይ ክኸውን እዩ፣ ምስቲ ናይ ረሱል ሰለላሁ ዐለይሂ ወሰለም ዝነገሩና ትንቢታት ዘሎ፣ ምስቲ ቁርኣን ዝገለጾ ነገራት እንዳወሃሃድና፣ እንሻኣላህ እዚ ታሪኽ እዚ ክንሪኦ ኢና ማለት እዩ። ናይ መጨረሻ ዘመን ክንብል ከለና ኣብ ፍልስጤን ብዝግበር ብዙሕ ነገራት ስለ ዘሎ፣ ናይ መወዳእታ ዓለም እውን ሓደ ካብቲ ዓበይቲ ምልክታት ኣብ ውሽጢ ፍልስጤን ስለ ዝኸውን ማለት እዩ። ስለዚ እዚ ሕጂ ዝካየድ ዘሎ ኣብ ዓለምና ንሪኦ ዘለና ካብ ስቕ ኢሉ ዘይኮነ፣ ንሱ እውን ብመስርሕ ዝመጸ ምዃኑ እዩ። ስለዚ ክቡራት ተኸታተልቲ፣ ነዚ ነገር፣ ነዚ ጉዳይ እዚ ንምግላጽ እንሻኣላህ ምሳይ ሸኽ ኣቡ ሓኒፋ ኣሎ ብቪድዮ ኮል። ሰላሙ ዓለይኩም ወራሕመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላም ክቕርበሎም ፈቱ እቲ ናይ መጀመርታ። ባረከላሁ ፊክ ሸኽ ኣቡ ሓኒፋ። እንኳዕ ደሓን መጻኻ ይብለካ መጀመርያ። يحفظك يا رب። ፍዕለን ሕጂ ንቁሩብ ግዜ ዝኸውን፣ ምናልባት ኣብዚ ናይ ሩቅያ ሸርዕያ እውን ገለ ገለ ሕቶታት እንድሕር ኣለዉ መንጎ መንጎ ከነብል ኢና። ግን ሕጂ እቲ ኣድላይ ዝኾነ ነገራት ኣብዚ ዓለም ንሪኦ ዘለና ሸኽ ኣቡ ሓኒፋ፣ ጉዳይ ፍልስጤን ከመይ ይኸውን ኣሎ፣ እዚ ናይ ቀዛ ጉዳይ ገለመታት ማለት እዩ ብሓፈሽኡ። እዚ ከም ሕጂ ዝሪኦ ዘሎ ሰብ ብታሪኽ ወገን ወይ ዝሓለፈ ነገራት ርኢና ነዚ ሕጂ ዘሎ ክንግምግመሉ ንኽእልን፣ ከምኡ እውን ንመጻእ ግዜ እንታይ እዩ ክኸውን ካብቲ ረሱል ሰለላሁ ዐለይሂ ወሰለም ዝገለጽዎ ትንቢታት፣ ተነቡኣት እንታይ እዩ? እንታይ እዩ እዚ ሕጂ ዝኸውን ዘሎ ኸ? ሃል ካብኡ ድዩ? ሓደ ካብኡ ድዩ? ካብቲ ረሱል ዝበልዎ ድዩ? ኢልና ነዚታት ብምሉኡ ንምርኣይ እንሻኣላህ። ግን ብመጀመርታ ከም መሰረት ክንሕዝ ምእንታን፣ ብዛዕባ በኒ እስራኤል ክንዛረብ ከለና፣ ወይ ከዓ ብዛዕባ ፍልስጤን ክንዛረብ ከለና፣ ፍልስጤን ዓባያ፣ እንደገና እቲ ዕቤታ ድማ ብዙሓት ኣንቢያታት ዝመፁላን፣ ኣብ ዝተወሰኑ ግዜ እውን ናታ ሲቪላይዜሽን ነይርዋ፣ ንብዙሕ ነቢያታት መፅዋ፣ ብዙሕ ነገር ዝኾነ፣ ካብኡ ምንጭታት እውን ናብ ዓለም ዝተዘርግሐ፣ ወላ እዚ የሁዳውነት ይኹን ክርስትና ይኹን ገለ ካብኡ ዝነቐለ ምዃኑ። ስለዚ ካብ ናይ ሰይድና እብራሂም እንተጀመርና፣ ምናልባት ክሓፅረልና ምእንታን ነቲ ጉዳይ፣ ሰይድና እብራሂም ዓለይሂ ሰላም ኣብ ፍልስጤን ይነብር ነይሩ። መን እዩ ሰይድና እብራሂም? ካበይ መፂኡ? ፍልስጤናዊ ድዩ? ገለ እስኪ ካብኡ ንጀምር። ሸኽ ኣቡ ሓኒፋ፣ ባረከላሁ ፊክ፣ ትፈደል። بسم الله والسلام على رسول الله وعلى آله وصحبه ومن والاه. ንምንታይ እዚ ርእስቲ? ካልኣይ ድማኒ፣ እቲ ትንቢታት ሰይድና ሙሓመድ ሰለላሁ ዐለይሂ ወሰለም ዝገለጽዎ፣ ተገዲሶም ዓለይሂም ሰላቱ ወሰላም ነቲ ዝመጽእ ዘሎ ድሕሪኦም፣ ብዝያዳ ድማ ኣብቲ ናይ መጨረስታ እዋን ዝርከብ ነገራት፣ መብዛሕትኡ ጥንቃቐ ዘድልዮ፣ ንክንጥንቀቕ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ዝከሩና፣ ናበይ ይመልሰና ማለት እዩ? ናብ ሓንቲ ኣድላይት ዝኾነት ነጥቢ። ኣብቲ ናይ መጀመርታ ንምንታይ እዩ ከምዚታት ዝኣመሰለ ርእስትታት ዝለዓል፣ ገለ ክበሃል እንከሎ፣ ጠይብ፣ ንብል ኩሎም እቶም ነቢያት ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ዝመፁ ኩላቶም ነናቶም ትንቢታትን ነናቶም ዝፈለጥዎ ቅድሚ ምዃኑ ረብል ዓለሚን ስብሓን ወተዓላ ዝረኣዮም ድሕሪኦም ዝመፅእ ነገራት ኩላቶም የቕርቡ ነይሮም ማለት እዩ። ሓደ ካብቲ ቀንዲ መሰረታዊ ዝኣመሰለ መርትዖ እዚ ቅድሚኦም ኮይኑ ዝዛረብ ዘሎ ነዞም ህዝቢ እዚኣቶም ሲ ነቢይ ከም ምዃኑ። ነቢይ ክትብል እንከለኻ ንስኻ እኮ ያኒ ካብ ምንታይ እዩ ዝመፅእ ዘሎ እዚ? ካብ ሰማይ ዝወርድ ዘሎ ወረታት ዘቕርብ ማለት እዩ። እዚ ያኒ ማለት ሲ ረብል ዓለሚን ስብሓን ወተዓላ ዝህቦ ሓበሬታት ገለ ሲ ንኩሉ ይኮነን ዝወሃብ፣ ግን ረብል ዓለሚን ስብሓን ወተዓላ ብሓደ ተመረፀ ሰብ ልኡኽ ናቱ ኮይኑ መንጎኛ ኣብ መንጎኡን ኣብ መንጎ እቶም ህዝቡን ረብል ዓለሚን ስብሓን ወተዓላ ከመሓላልፈሎም ደልዩ ዘሎ መልእኽትታትን ሓበሬታትን ሕግታትን ጠይብ ብኡ ገይሩ ከመሓላልፎ ተመረፀ። እዚኣቶም እቶም ነቢያት ፈቶም ኣንብያ ኩላቶም ጠይብ ከምዚ ዝኣመሰለ ጉዳይ ይርእዩ ነይሮም። እዚ ድማ ሓደ ካብቲ ዓብዪ ምልክት ወይ ድማ ምልክታት እሳቶም ሲ ልኡኻት ናይ ረብል ዓለሚን ስብሓን ወተዓላ ከም ምዃኖም ንኸፍልጥ ማለት እዩ። ፈሰይድና ሙሓመድ ሰለላሁ ዐለይሂ ወሰለም ድማ ከምኣቶም። ፈሰይድና ሙሓመድ ሰለላሁ ዐለይሂ ወሰለም ቅድም ቀዳድም ከዘክረና ንዓና ጠይብ ያኒ ድልዋት ንኽንከውን ማለት እዩ። ኩሉ እዋን ሓደ ሰብ ኣይፈልጥን እዩ እንታይ እዩ ዝጓነፎ ያኒ መጨረስታ መዓልቲ ማለት እታ መዓልቲ እቲኣ لا تدري نفس بأي أرض تموت، ولا تدري نفس بأي أرض تموت، يعني لا تدري نفس ماذا تكسب غدا ولا تدري نفس بأي أرض تموت። እንታይ እዩ ዝጓነፈካ ፅባሕ? እንታይ እዩ ተፃሒፉ ዘሎ? እንታይ እዩ ተሓንጢጡ ዘሎ? እንታይ እዩ ተመዲቡ ዘሎ? ጠይብ እንታይ እዩ ተዳልዩ ዘሎ ፅባሕ ንዓኻ? ያኒ ብዛዕባኡ ዘፍልጠካ ነገር የለን ብፍፁም። ፅባሕ ሲ ኣይኮነን ዶ ፅባሕ ድሕሪ 5 ደቂቕ ሲ እንታይ ክኸውን እዩ ብሂወትካ ንዓኻ ክትፈልጦ ትኽእል ነገር የለን። በጀካ ንስኻ ዝመደብ ከምዚ ክግብር ከምዚ ክግብር ተሰሊጡካ ረብል ዓለሚን ስብሓን ወተዓላ ተቃሊልዎ ፍዕልን ከምታ ንስኻ መዲብካዮ ዝነበርካ እዚ ነገር እዚ ክትፍፅሞ ከለኻ እዚ ፈሊጥካዮ ስለ ዝፀናሕካ ኣይኮነን፣ ግን ደኣ ከመዲብካዮ ናብኡ ክትብገስ ንስኻ ትርእዮ ዘለኻ ፃዕሪ እንተ ደኣ ረብል ዓለሚን ስብሓን ወተዓላ ወፊቑካ፣ ረብል ዓለሚን ስብሓን ወተዓላ ዕድል ሂቡካ፣ ረብል ዓለሚን ክእለት ሂቡካ፣ ረብል ዓለሚን ስብሓን ወተዓላ እቲ ኩሉ ዕንቅፋት ንዓኻ ክዕንቅፈካ ዝኽእል ኣብ ከምዚኢታት ዝኣመሰለ እዋን ነዚ ነገር እዚ ፍዕለን ንኸይፍፀም እንተ ደኣ ረብል ዓለሚን ስብሓን ወተዓላ ኣልይዎ ፍዕለን እዛ ነገር እዚኣ ብተውፊቕ ናይ ረብል ዓለሚን ስብሓን ወተዓላ ኮይና ኣላ። ፈሊጥካዮ ፀኒሕካ ማለት ኣይኮነን፣ ግን ደኣ ኸኒ እዚ ኣብ ግምት ዝነበረ ነገር ማለት እዩ። ፈሓደ ሰብ እንታይ እዩ ዝጓነፎ እንታይ እዩ ተመዲቡ ዘሎ ፅባሕ ዘይፈልጥ ሰብሲ ስብሓንላህ ኩሉ ግዜ ድሉው ክኾን ኣለዎ። ያኒ ኣበይ ኢኻ ንስኻ ትመውት መዓስ ኢኻ ትመውት ስለ ዘይትፈልጥ ንስኻ እታ ቀንዲ ዘላሲ ኣብዛ ዓለም ትርከብ ኣለኻ ንስኻ ንክትዳለው ንድሕሪ ሞት ንስኻ ትዳልዎ ዘለኻ ነገራት ዝጠቕመካ ወይ ድማ ዘድሕነካ ካብቲ ናይ ረብል ዓለሚን ስብሓን ወተዓላ ዘሎ ያኒ መቕፃዕቲ ማለት እዩ። ፈቶም ኣንብያ እቶም ነቢያት ኩሉ ግዜ እቲ ዝዓበየ ትሕዝቶ ወይ ድማ ዝዓበየ ያኒ ቁም ነገር ኣብዚ ዘሎ ሲ ነቶም ደቂ ሰባት ሲ ኩሉ ግዜ ምስ ረብል ዓለሚን ስብሓን ወተዓላ ከተኣሳስርዎ። ሓደ ወዲ ሰብ ሲ ክብገስ እንከሎ ክኸይድ እንከሎ ኣብዚ ዓለም እዚ ኩሉ ግዜ ምስ ረብል ዓለሚን ስብሓን ወተዓላ ተፀጊዑ ወይ ናብ ረብል ዓለሚን ስብሓን ወተዓላ ተፀጊዑ በቲ ረብል ዓለሚን ስብሓን ወተዓላ ዝሃቦ ሓበሬታ እንድሕር ደኣ ከይድ ኣሎ እንድሕር ኮይኑ እዚ ሰብ እዚ ኩሉ ግዜ ዕዉት እዩ። ዳሕራይ ድማ ያኒ ካብ ሕማቕን ካብ ያኒ ጎዳኢ ዝኣመሰለ ነገራት ረብል ዓለሚን ስብሓን ወተዓላ ክድሕኖ እዩ ማለት እዩ። ፈእዚኣ እታ ቀዳመይቲ። ካልኣይ ድማ ፍዕለን ከምቲ ኣቐድም ኣቢልና ዝበልናዮ እዚ ምልክት ናይ ነቢ ብምዃኑ ሕጂ እዚ ኩሉ ንዓና ሰይድና ሙሓመድ ሰለላሁ ዐለይሂ ወሰለም ኣብቲ ናይ ዓላማት ሱግራ ኣብቲ ናይ ንኣሽቱ ንኣሽቱ ዝኾነ ምልክታት ሰይድና ሙሓመድ ሰለላሁ ዐለይሂ ወሰለም ዝሃበና ሲ ኣሎ ዝኾነ ኣሎ ዝኸውን ዘሎ ኣሎ ድማ ጋና ዘይኮነ ዘሎ ዘይተፈፀመ ጋና ዘሎ እዚ ዘይበሃል ንስኻ ያኒ ሚእትን ገለን ያኒ ዝኣመሰለ ምልክታት ከም ዝኸውን እዩ ከም ዝኸውን እዩ ከም ዝኸውን እዩ ኢሎም ዓለይሂም ሰላቱ ወሰላም ዝገለፅዎ ልክዕ ከምታ ዝገለፅዋ እዛ ነገር እዚኣ ክትከውን እንከላ እንታይ እዩ ዘርእየካ ዘሎ ማለት እዩ። እዚ ሰብ እዚ ስብሓንላህ ካብ ስምዒቱ ዝዛረብ ዝኣመሰለ ሰብኣይ ያኒ ከም ዘይነበረ ግን ደኣ እዚ ኩሉ ፍዕለን ያኒ እቲ ነዚ ዓለም እዚ ዘመሓዳድር ዘሎን ዘካይዶን ዘሎ ከም ዘርኣዮ ኣብ ዝመፅእ ዘሎ እዋን ፈሊጥዎ ዝፀንሐ ረብል ዓለሚን ስብሓን ወተዓላ ጠይብ እዚታት ኩሉ ፈሊጥዎ ስለ ያኒ ስብሓንላህ ያኒ ዘሎ ረብል ዓለሚን ስብሓን ወተዓላ እውን ሰይድና ሙሓመድ ሰለላሁ ዐለይሂ ወሰለም እውን ሓብሮም ኢኻ፣ ንገሮም ኢኻ፣ ኣርእዮም ኢኻ ከምዝን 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 ከም ዝመፅእ። ፈሰይድና ሙሓመድ ሰለላሁ ዐለይሂ ወሰለም ዝበሉና ብዙሕ ምልክታት፣ እዚ እቲ ንኣሽቱ ንብሎ ማለት እዩ። ግን ኣኸኒ ኣብቲ ናይ መጨረስታ እዋን ድማ ኣሎ እቲ ዓበይቲ ምልክታት ናይ መጨረስታ እዋን፣ እዚ ዓለማት ኣልኩብራ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ብተሕዲድ ወሲኖም ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም እቲ መጨረስታ እዋን ሲ ይመፅእ ክሳብ 10 ነገራት ተቢለን ተኸታቲለን። ተኸታቲለን ዝርከባ። ካብኡ ጠብዓን ደጃል፣ ዳሕራይ ዒሳ ዓለይሂ ሰላም ምውራዱ፣ ዳሕራይ ከምኡ እንዳበልካ እተን 10 ምልክታት ሰይድና ሙሓመድ ሰለላሁ ዐለይሂ ወሰለም ዘከርወን። እዚ ድማ ኢንሻኣላህ ብኢዝኒላህ ዐዘ ወጀል ኢንሻኣላህ በብእዋኑ ሙምኪን ንዛረበሉ ንኸውን ኣብዚ ንሕና ሒዝናዮ ዘለና ኣርእስቲ። ግን ሓደ ነገር ካብቲ ንኣሽቱ ምልክታት ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣደምሶን፣ እዚኣ ድማ መእተዊ ትኾነና ናብዚ ሎማዓንቲ ንሕና ንዛረበሉ ዘለና። ካብቲ ምልክታት ኢሎም፣ ስብሓንላህ፣ ኣሎ እዋን ሰብ ተኣኪቡ ናብ ቤት ልመቅድስ ክኸይድ እዩ። ወኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ድማ፣ ጠይብ፣ ላ ተዛሉ ጣኢፈቱ ምን ኡመቲ መንሱራ። ኣለዉ ቁሩብ ትለይ ካብዞም፣ ጠይብ፣ ክሳብ መጨረስታ እዋን፣ ክሳብ መጨረስታ እዋን ኣለዉ ቁሩብ ትለይ፣ ጉሩቦ በሎም ወይ ሰባት ውሑዳት ዋላ ኾኑ። እዚኣቶም ውሑዳት፣ ውሑዳት። ጠብዓን ንስኻ ውሑዳት ክትብል ከለኻ ምስ መን ኢኻ? ጠብዓን ንሳቶም ብዙሓት ክኾኑ ይኽእሉ እዮም። መላይን ገለመታት ክኾኑ ይኽእሉ እዮም። ግን ደኣ ኸኒ ምስቲ ቁፅሪ፣ ምስቲ ቁፅሪ ናይዛ ኡማ እዚኣ፣ ኡማ፣ እቶም ሰዓብቲ ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ ንሕናስ ሚልያርን ፈረቓን፣ 1.5 ቢልዮን፣ እቲ ብዝሒ ናይ እንታይ እዩ ዝበሃል እሞ ረኣዮ። ግን ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ካብዚኦም ኩላቶም ኣለዉ ውሑዳት፣ ኩሉ ግዜ ዕዉታት፣ ረብል ዓለሚን ስብሓነ ወተዓላ ይድግፎምን፣ ረብል ዓለሚን ስብሓነ ወተዓላ ኣልዮምን፣ ረብል ዓለሚን ስብሓነ ወተዓላ ይሕግዞም። ጠይብ፣ ላ ተዛሉ ጣኢፈቱ ምን ኡመቲ መንሱራ ላ የዱሩሁም መን ኸዘለሁም። ብፍፁም ንዓኣቶም ኣንፃሮም ተበገሰ፣ ንዓኣቶም ክወቅዕን፣ ንዓኣቶም ከሰንፍን፣ ንዓኣቶም ከድክምን ተበለ፣ ተበገሰ፣ ወላ ሓንቲ ኣይጎድኦምን እዩ። ጠይብ፣ ኣይጎድኦምን እዩ። ወኢሎም ሰይድና ሙሓመድ ሰለላሁ ዐለይሂ ወሰለም መን እዮም ምስ በልዎም እቶም ሰሓባ ኢሎም፣ ጠይብ፣ እዚኣቶም ሙራብጢን ወይ ድማ ኣብ ቤት ልመቅድስ ዝርከቡ ወይ ኢሎም ዓለይሂ ሰላቱ ወሰላም ዓላ ኣጥራፍ ሻም፣ ኣብቲ ዙርያ ናይ እንታይ እዩ ዝበሃል ናይ ሻም፣ ጠይብ፣ ኣብኡ ርከቡ። ጠይብ፣ ፈእታ ቀዳመይቲ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ካብቲ ምልክታት ዝሃብዎ ዓለይሂ ሰላቱ ወሰላም፣ ሰብ ናብ እንታይ እዩ ዝበሃል ናብ ቤት ልመቅድስ ገፁ ከብል፣ ክውጃ ብብዝሒ። ጠብዓን እዚ ጋና ኣይበፅሕና ኢና ኣለና፣ ግን ደኣ ኸኒ ዝኸውን ነገር፣ ካብቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝጠቐስዎ ካብቲ ምልክታት፣ ከምኡ ድማ ካብቲ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም ድማ ኣለዉ ጉጅለ፣ ኣለዉ ጉሩቦ፣ ጠይብ፣ እዚኣቶም ኩሉ ግዜ ዕዉታትን፣ ጠይብ፣ ተሓገዙ ብረብል ዓለሚን ስብሓነ ወተዓላ ኣብ ቤት ልመቅድስ ኣለዉ። ወንሕና ሕጂ ክንሪኦም ከለና ሰብ እዚ ኩሉ ክርኢ ከሎ እንታይ እዩ ዝኸውን ዘሎ ኣብዚ ከባቢ እዚ? ክንድዚ ዝኣመሰለ መቕተልቲ፣ ክንድዚ ዝኣመሰለ ግፍዒ ኣብዞም ሰብ እዚኣቶም ዝውዕል ዘሎ ሲ፣ ስብሓንላህ፣ ሰብ ዘስካሕክሓሉ ወይ ድማ ፍዕለን ዘባህርር እዩ ዝኸውን ዘሎ ቅድሚ ዓይኒ ናይ ሙሉእ ዓለም። ግን ደኣ ኸኒ ምስዚ ኩሉ ድማ እዞም ሰባት እዚኣቶም ጠጠው ኢሎም፣ ጠይብ፣ ገለ ክትሪኦም ከለኻ ሲ እንታይ ስለ ዝኾኑ እዮም? ካልእ ነይሩ ተትኸውን ሲ ቀደም እቲ ዓድን እቲ ቦታን ገዲፍዎ መበለ፣ መኸደ። ጠይብ፣ ነታ ነፍሱ ከድሕንን ከብልን ሲ ኣይኮነን እቲ ቦታ ኩሉ ገዲፍዎ መኸደ። ንምንታይ ደኣ ኣሎም እዞም ሰባት እዚኣቶም ኣብዚኣ ጠጠው ኢሎም፣ ጠይብ፣ ድሕር ከይበሉ ነዚ ኩሉ ኣብ ልዕሊኦም ዝውዕል ዘሎ ግፍዕታት፣ እዚ ኩሉ እንዳተፀቃወሩ እዞም ሰባት እዚኣቶም ክካየዱ እንከሎሲ እንታይ እዩ ዘርእየካ ዘሎ ማለት እዩ? ፍዕለን እዞም ሰባት እዚኣቶም፣ ጠይብ፣ ረብል ዓለሚን ስብሓን ወተዓላ ወይ ድማ ናይ ረብል ዓለሚን ሓገዝን ደገፍን ኣይተሓወሶን ነይሩ ተትኸውን፣ እዚ ኩነታት ንሳቶም ዘሕልፍዎ ዘሎ ሲ ከም ማንም ደቂ ሰባት ኣይምኸኣልዎንን ኣይምተፃወርዎን። ግን ደኣ ኸኒ ረብል ዓለሚን ስብሓን ወተዓላ ስለ ኣብዚ ነዞም ሰባት እዚኣቶም መሪፁ ነቲ ካብኣቶም ከውፅኦ ደልዩ ዘሎ ረብል ዓለሚን ስብሓን ወተዓላ ከውፅእ እንታን እዚ ኩሉ ንሳቶም ዘሕልፍዎ ዘሎ ኩነታት ንሱ ነቲ ልቦም ቀጥ ኣቢሉ፣ ፍርሓትን በጅበጃን ገለበታን ከይኣትዉ፣ ከምቲ ነቶም ካልኦት ዘለዉ ሰባት ኣብ ካልእ ቦታ ዘለዉ ክርእይዎም ከለዉ ጥራይ ብምርኣይ ጥራይ ዝፈርሑ፣ ብስማዕ እቲ ኩነታት ጥራይ፣ ያኒ፣ ስብሓንላ፣ ኣብ ካልእ፣ ያኒ፣ እንታይ እዩ ዝበሃል፣ በጅበጃ ገለመታት ዝኣትዉ፣ እዚኣቶም ሰባት እዚኣቶም ግን ምስዚ ኩሉ እንዳተኻየደ እንከሎ፣ እዞም ሰባት እዚኣቶም ዘርእይዎ ናይ ውሽጣዊ ዘሎ ኣምላኽነት ናይ ረብል ዓለሚን ስብሓን ወተዓላ ካልእ እውን ዘርእዮ እዚ ንሕና ዘለናዮ እዋን። ካብዚ ተበጊስና ንብል፣ እንታይ እዩ እቲ ኣብዚ ዘሎ፣ ኣብዚ ቦታ እዚ ወይ ድማ ፈለስጢን ዝርከብ ዘሎ፣ ያኒ፣ ምስሕሓብን እዚ ኩሉንሲ ካብ ምንታይ እዩ መፂኡ? ብዙሓት ሰባት ይብሉ ካብዚ ንሕና ዘለናዮ፣ ጠይብ፣ ፍልስጢን ትበሃል እኮ ኣይነበረትን እያ። እዚ ቦታ እዚ እኮ ናይ የሁድ እዩ። ካብ መዓስ መፂኡ? ሕጂ ኣብዚ ናበይ ንኣቱ ማለት እዩ? እቲ መብዛሕትኡ እቲ ሰብ፣ ጠይብ፣ ከምቲ ዝበለና ረብል ዓለሚን ስብሓን ወተዓላ፣ ያኒ፣ ብዛዕባ ናይ፣ ያኒ፣ ሰይድና እብራሂም ዓለይሂ ሰላም፣ ወማ ካነ የሁድየን ወላ ነስራንየን። ያኒ፣ እቲኣቶም ይብሉኻ የሁዳዊ እኮ እዩ ነይሩ። ንምንታይ እዮም የሁዳዊ ነይሩ ይብሉኻ? ጠይብ፣ ሰይድና እብራሂም ዓለይሂ ሰላም ካብቶም ቀዳሞት ናብዚ ቦታ እዚ ዝኣተወ፣ ጠይብ፣ ንኣኑ ሰነድ ክረኽቡ ምእንታን። ጠይብ፣ ነቲ ናቶም ታሪክ እሲ፣ ያኒ፣ ከም ዝመፀግዐ ገለ። ግን እዚ ኩሉ ዝብልዎ ዘለዉ፣ ጠይብ፣ ጌጋ ከም ምዃኑ እቲ ታሪክ ባዕሉ ይምስክረሉ ማለት እዩ። የሁድ ክንብል እንከለና ወይ ድማ፣ ያኒ፣ በኑ እስራኤል ክንብል እንከለና፣ እዚኣቶም ካብቶም ደቂ ሰይድና እብራሂም፣ ያኒ፣ ዓለይሂ ሰላም ደኣ ኣሎ እምበረይ፣ ቅድሚኡ ዝመፁ ሰባት ኣይኮኑን። ከመይ ገይሩ እቲ ኣቦሓጎ ወይ ድማ እቲ ኣቦሲ፣ ጠይብ፣ ወዱ ኸውን ዘይከውን ነው። ስለዚስ፣ እንሻላ ተዓላ፣ እቲ ናትና ዘሎ ትሕዝቶ፣ ጠይብ፣ ከመይ እዚ ነገር እዚ ጀሚሩ ዝብል፣ እንሻላ ተዓላ፣ ያኒ፣ ኣርእስቲ፣ ጠይብ፣ ብኢዝኒላህ ዓዘ ወጀል፣ እንሻላ፣ ረብል ዓለሚን ስብሓነ ወተዓላ ክእለት ሃበና ብዝቐለለ መንገዲ፣ እንሻላ ተዓላ፣ ንኽንገልጽ ማለት እዩ። ጠይብ፣ ሰይድና እብራሂም ዓለይሂ ሰላም ከምቲ ትፈልጥዎ፣ ጠብዓን ኣብ ዒራቅ እዩ ተወሊዱ። ኣብ ኣወር ትብል፣ ያኒ፣ ንእሽተይ ከተማ ኣብቲ ከባቢ ናይ ባብል። ጠይብ፣ ኣብኡ ሰይድና እብራሂም ዓለይሂ ሰላም ተወሊዱ ማለት እዩ። ሰይድና እብራሂም ዓለይሂ ሰላም ጠብዓን ክንደይ ግርጭት ኣሕሊፉ ኣብቲ ቦታ እቲ፣ ነዞም ሰባት እዚኣቶም ካብቲ ጌጋ፣ ያኒ፣ እምነት ዝነበርዎ ንሳቶም፣ ኣእማን ወዲ ኣእማን፣ ሓውልቲ፣ ገለ ብእዳዎም ሰሪሖም ዘምልኹ ዝነበሩ፣ እዚ ጌጋ ከም ምዃኑ ከረድእ ሰይድና እብራሂም ዓለይሂ ሰላም ክንደይ ተኻሪኽዎም ነዞም ሰባት እዚኣቶም ክሳብ ኣብቲ ናይ መጨረስትኡ፣ ጠብዓን ክንደይ የሕሊፉ ሰይድና እብራሂም ዓለይሂ ሰላም፣ ኣብቲ ናይ መጨረስትኡ ግን፣ ጠይብ፣ ሰይድና እብራሂም ዓለይሂ ሰላም ነቲ ቦታ እቲ ገዲፍዎ ይወፅእ ማለት እዩ። ጠይብ፣ ሰይድና እብራሂም ዓለይሂ ሰላም ክወፅእ እንከሎ፣ ያኒ፣ እንታይ ኢሉ ማለት እዩ? ኢኒ ሙሃጅሩን ኢላ ረቢ፣ ኣነ ናብ ረብል ዓለሚን ስብሓን ወተዓላ እኸይድ ኣለኹ፣ ኸላስ ገዲፈዮ። እዞም ሰባት እዚኣቶም ክንደይ ፈቲና፣ ክንደይ ተቓሊሰዮም ናብቲ ሓቂ ንኽምለሱ ንኸብሉ፣ ግን ደኣ ኸ ናቶም ዝነበረ እቲ ግብሪ መልሲ በቃ ንሰይድና እብራሂም ዓለይሂ ሰላም ከጥፍእዎን ንሰይድና እብራሂም ዓለይሂ ሰላም ንቐትልዎ ኣብ ሓዊ ኣቢሎሞ፣ ያኒ፣ ስብሓን ኣእትዮሞ፣ ያኒ፣ ክቐትልዎ ከብሉ ክንደይ ፈቲኖም፣ ግን መጨረስትኡ ምስ ቀረበ ሰይድና እብራሂም ዓለይሂ ሰላም፣ ንሱን ሰበይቱን ወሉድ ወፁ ማለት እዩ። ረብል ዓለሚን ስብሓነ ወተዓላ ኣብዚ እንታይ ይብለና ማለት እዩ? ወነጀይናሁ ወሉጠን ኢላ ልኣርዲ ኣለቲ ባረክና ፊሃ። ጠይብ፣ ኣላህ ስብሓነ ወተዓላ መዲቡሉ ንሰይድና እብራሂም ዓለይሂ ሰላም። ወላህ ስብሓነ ወተዓላ እዩ ንሰይድና እብራሂም ዓለይሂ ሰላም እዚ ኩሉ ጠይብ፣ ያኒ ኣቢልዎ ማለት እዩ። ያኒ፣ ብምርጫ ናይ ረብል ዓለሚን ስብሓነ ወተዓላ ካብዚ ቦታ እዚ ክወፅእ እንከሎ ናበይ እዩ ዝኸይድ? እዚ ብምርጫ ናይ ረብል ዓለሚን ስብሓነ ወተዓላ፣ ረብል ዓለሚን ሓንቲ ሙባረክ ዝኾነት ቦታ፣ ብርኽቲ ዝኾነትን ወይ ድማ፣ ያኒ፣ ቅድስቲ ዝኾነት ቦታ፣ ረብል ዓለሚን ስብሓነ ወተዓላ ዝፈትዋ ቦታ፣ ጠይብ፣ ናብኣ ንኸሳገር ሰይድና እብራሂም ዓለይሂ ሰላም፣ ከምኡ ድማ፣ ንሱን ሰበይቱን ወዲ ሓውን ንሳቶም ጥራይ እዮም ነይሮም እቶም ኣመንቲ ኣብዚ እዋን እዚ። ካልእ ምስኣቶም ዝኣመነ ኣይነበረን። ክወፁ እንከለዉ ያኒ ካብ ዓዶም ሰይድና እብራሂም ዓለይሂ ሰላም ንሶምን ወዲ ሓዎም እታ ሰበይቶም። ወረብል ዓለሚን ስብሓነ ወተዓላ ናበይ ወጂህዎም ማለት እዩ? ናብ ፍልስጢን። ጠይብ፣ እዚኣ እታ፣ ያኒ፣ ቅድስቲ ዝኾነት፣ ያኒ፣ ቦታ ረብል ዓለሚን ስብሓነ ወተዓላ ይብለና ማለት እዩ። ወነጀይናሁ፣ ኣድሒናዮ ካብቶም፣ ያኒ፣ ዝኣልሙሉ ዝነበሩ ንክቐትልዎ። ወነጀይናሁ፣ ከምኡ ድማ ወሉጠን፣ ሉጥ ዓለይሂ ሰላም ወዲ ሓዉ፣ እዚ እውን ነቢይ ነይሩ ኣብዚ እዋን እዚ። ጠይብ፣ ኢለል ኣርዲ ለቲ ባረክና ፊሃ፣ ናብታ ቅድስቲ ዝገበርናያ ቦታ ኣውፂናዮ። ፈሰይድና እብራሂም ዓለይሂ ሰላም፣ ጠይብ፣ ናብ ፍልስጢን ምስ ኣተወ፣ ናብ ሓንቲ ከተማ፣ ድሕሪኡ እዛ ከተማ እዚኣ ወይ ድማ እዛ ቦታ እዚኣ ብኡ ተፀዊዓ፣ ኣልኸሊል፣ ጠይብ፣ ኢላ ተፀዊዓ። ጠይብ፣ ለኣኑ ሰይድና እብራሂም ዓለይሂ ሰላም ኣብኣ ነቢሩ፣ ኣብኣ ነብር ነይሩ ማለት እዩ። ኣብዛ ቦታ እዚኣ ሰፊሩ፣ ከምኡ ድማ ዳሕራይ ምስ ሞተ ኣብታ ቦትኡ፣ ኣብታ ቦታ እቲኣ ስለ ተቐበረ፣ መዲነት ኣልኸሊል ኢላ ትፅዋዕ ማለት እዩ። ፈሰይድና እብራሂም ዓለይሂ ሰላም፣ ጠይብ፣ ምስ ወፅአ ካብ ዒራቅ ማለት እዩ፣ ወይ ካብ መሬቱ፣ ወይ ያኒ ካብቲ ዓዱ፣ ለኣኑ ኣብዚ ሰላም ስለ ዘየለ ካብ ሕጂ ንንየው፣ ረብል ዓለሚን ስብሓነ ወተዓላ ናበይ ኣሳጊርዎ ማለት እዩ? ናብ እታ ቅድስቲ ዝኾነት ቦታ። ጠብዓን ንሕና ንፈልጥ ሰይድና እብራሂም ዓለይሂ ሰላም ቅድሚኡ፣ ጠይብ፣ ናብ እንታይ እዩ ዝበሃል ከይዱ ነይሩ? ናብ መስር፣ ናብ ዓዲ ግብፂ ከይዱ ነይሩ። እታ ዛንታ ከምቲ ትፈልጥዋ፣ ጠብዓን፣ እቲ ንጉስ ወይ ድማ እቲ መራሒ ናይ ዓዲ ግብፂ ዝነበረ ኣብቲ እዋን እቲ፣ ንሱ ንባዕሉ እውን፣ ጠይብ፣ ዓማፂ እዩ ነይሩ። ያኒ፣ ኣብቲ ቦትኡ፣ ኣብቲ ከባቢኡንሲ፣ ሰላም ዝበሃል ከም ዘይርከብ ሰይድና እብራሂም ዓለይሂ ሰላም ስለ ዝፈለጠ፣ ጠይብ፣ ገዲፍዎ እዛ ቦታ እዚኣ ናበይ ይኸይድ ማለት እዩ? ተመሊሱ ናብ ፍልስጢን ይኸይድ ዓለይሂ ሰላት ወሰላም። ኣብዚ እንታይ ይብሉና፣ ያኒ፣ እቶም ሰሓባ ሪድዋኑላሂ ተዓላ ዓለይሂም፣ ጠይብ፣ ብዛዕባ ናይ ሰይድና እብራሂም ዓለይሂ ሰላም፣ ከም እብን ዓባስ ረዲየላሁ ተዓላ ዓንሁ ኢሉ፣ ለማ ሀረበ እብራሂም ሚን ኮውስ ወኸረጀ ሚነ ናር ወሊሳኑሁ የውመኢዝን ሱርያኒ። ጠይብ፣ ሰይድና እብራሂም ዓለይሂ ሰላም ክሳብ ኣብዚ እዋን እዚ፣ ያኒ፣ እቲ ቋንቋ ዝዛረበሉ ዝነበረ ሰይድና እብራሂም ዓለይሂ ሰላም፣ ጠይብ፣ ሱርያኒ። ጠይብ፣ ፈለማ ዓበረ ልፉራት ሚን ሓራን ገየረ ላሁ ሊሳነሁ ፈቂለ ዓብራኒ። ጠይብ፣ ይብል ሰይድና እብን ዓባስ ረዲየላሁ ተዓላ ዓንሁ፣ ሰይድና እብራሂም ዓለይሂ ሰላም፣ ጠይብ፣ ኣብ ቅድሚ ሕጂ ብስርያንያ ይዛረብ ነይሩ። ጠይብ፣ ግን ዳሕራይ ነቲ ጋሽ ናይ ፉራት ምስ ተሳገሮ። ምስ ሰገሮ ንዕኡ። ሕጂ እዚኣ ኣብ ዓረብያ እንታይ ትበሃል? ቋንቋ ናይ ዓረብኛ ዓበራ። ጠይብ፣ ዓበር ማለት ተሳገሮ። ጠይብ፣ ካብኡ ረብል ዓለሚን ስብሓነ ወተዓላ ሓድሽ ቋንቋ ሂብዎ ንሰይድና እብራሂም ዓለይሂ ሰላም። ማለት ሲ ሓድሽ ቋንቋ ተማሂሩ ማለት እዩ ሰይድና እብራሂም ዓለይሂ ሰላም። ጠይብ፣ እዚ ቋንቋ እዚ እንታይ ኢሉ ተፀዊዑ ማለት እዩ? ዓብራኒ። ሊኣና ሰይድና እብራሂም ዓለይሂ ሰላም ዓበራ። ጠይብ፣ ለኣኑ ስለ ተሳገረ ሰይድና እብራሂም ዓለይሂ ሰላም ነቲ፣ ያኒ ኣብ መንጎ እዘን ክልተ ቦታ እዚኣተን ዘሎ ዒራቅን፣ እንታይ እዩ ዝበሃል ዘሎ፣ ያኒ እቲ ማይ ንዕኡ ምስ ተሳገሮ ሰይድና እብራሂም ዓለይሂ ሰላም፣ ጠይብ፣ ካብ ሕጂ እንታይ ኢሎም ተፀዊዖም ማለት እዩ? ዓብራንይን። እዚኣቶም ከምቶም እንታይ እዩ ዝበሃል ተሳጊሮም ዝመፁ ነቲ ጋሽ እንታይ እዩ ዝበሃል ዘሎስ ተሳጊሮም ዝመፁ እዞም ኣጋይሽ ናብዚ ዓዲ እዚ ዝኣተዉ እንታይ እቲ እንታይ እዩ ዝበሃል ዝዛረብዎ ዘሎ እቲ ቋንቋ ዝዛረቡ ዘሎ ጠይብ ቋንቋ ናይ ዓብራኒ ሓደ ሰብ ለካ ወላሂ እንግሊዛዊ እንታይ ይዛረብ? እንግሊዝ ይዛረብ። ጠይብ፣ ወዲ ቻይና እንታይ ይዛረብ? ቻይኒዝ ይዛረብ። ከምኡ ድማ እዚኣቶም እንታይ ኢሎም ተፀዊዖም ማለት እዩ? ዓብራንይን ኢሎም ተፀዊዖም ማለት እዩ። ጠይብ፣ እዚ እቲ ቀንዲ ያኒ ናይ መጀመርታ ናይቲ ቋንቋ፣ ያኒ ናይቲ ታሪክ፣ ዓብራንይን ገለ ክንብል እንከለና ማለት እዩ። ኣብ ታይላንድ ዝሰፈሩ፣ ኣብ ፍልስጤን ዝሰፈሩ። ጠይብ፣ ካብ ምንታይ እዩ መፂኡ ማለት እዩ? ሰይድና እብራሂም ዓለይሂ ሰላም ተሳገረ። ጠይብ፣ ናይቶም ተሳገሩ ቋንቋ ኢሉ ተፀዊዑ ማለት እዩ። ዳሕራይ ድማ እዚኣቶም ያኒ ተሳገሩ ኢሎም ተፀዊዑ ማለት ዓብራንይን ወይ ያኒ اللغة العبرانية። ጠብዓን ሰይድና እብራሂም ዓለይሂ ሰላም፣ ረብ ልዓለሚን ስብሓነ ወተዓላ ዘርኢ ሂቡ፣ ሰይድና እስማዒል ዓለይሂ ሰላም እዚ ኣብ መካ ረብ ልዓለሚን ስብሓነ ወተዓላ ኣስፊርዎ፣ ምስ ጅርሁም ዝበሃሉ ቀቢላ ኣብቲ ከባቢኡ ዝነበሩ ማለት እዩ፣ ከባቢ ናይ መካ ዝነበሩ ሰይድና እስማዒል ዓለይሂ ሰላም ኣብ መንጎኦም ስለ ዝዓበየ፣ እቲ ቋንቋ ንሱ ተምሃሮ ዓረብያ። እዚኣቶም ዓረብ እዮም ነይሮም። እስማዒል ዓለይሂ ሰላም ኻላስ እንታይ ኮይኑ ማለት እዩ? ዓረብ ኮይኑ ማለት እዩ። ኣቦኦም፣ ያኒ ኣባሓጎኦም ናይቶም ዓረብ ድሕሪኡ ዝመፁ ማለት እዮም። ያኒ ኣብቲ ቦታ እቲ ብኸምኡ እዩ ሰይድና ሙሓመድ ሰለላሁ ዐለይሂ ወሰለም ብኡ ብጣዕሚ ይሕበን ነይሩ። ጠይብ፣ ሰይድና እስማዒል ዓለይሂ ሰላም። ፈሰይድና እስማዒል ወዱ ንሰይድና እብራሂም ዓለይሂ ሰላም ናብዚ ገፁ ምስ ከደ፣ ጠይብ፣ ያኒ ኣቦኦም ናይ እንታይ ዝበሃል ኮይኑ ማለት እዩ፣ ናይ ቁረይሽ ገለ እዚኣቶም ኩላቶም። ጠይብ፣ መጨረስትኡ ናብ መን ምለሱ ማለት እዩ? ናብ ሰይድና እስማዒል ምለሱ ማለት እዩ። በቲ ሓደ ሸነኽ ግን ያዕቁብ ዓለይሂ ሰላም እቲ ካልኣይ ወዱ ናይ ሰይድና እብራሂም ዓለይሂ ሰላም፣ ጠይብ፣ ምስኡ ዝነበረ ኣብዚ ቦታ እዚ፣ ኢስሓቅ ያኒ። እዚ፣ ኢስሓቅ። ኢስሓቅ ኣቦ ንያዕቁብ። ፈኢስሓቅ ያኒ ዓለይሂ ሰላም፣ ጠይብ፣ ኣብዚ ቦታ እዚ፣ ኣብዚ ከባቢ እዚ ምስ ኣቦኡ ስለ ዝዓበየ፣ ጠይብ፣ ኣይወፀን ያኒ ካብዚ ቦታ እዚ። ፈካብቶም ደቁ እቲ ያኒ ፍሉጥ ኣቦኦም ወይ ድማ ናይዞም የሁድ ንብሎም ዘለና ንሕና ሰይድና ያዕቁብ ዓለይሂ ሰላም። ወኣብቲ እዋን እቲ እቶም ኣንብያ ደቆም እውን ያኒ ነቢያት እዮም፣ ኣንብያ። ብኸምኡ እዩ ሰይድና ሙሓመድ ሰለላሁ ዐለይሂ ወሰለም ረብ ልዓለሚን ስብሓነ ወተዓላ እቶም ደቁ ኣወዳት ኩላቶም ጋና ብህይወት እንከሎ ዓለይሂ ሰላም ረብ ልዓለሚን ስብሓነ ወተዓላ ኣቢልዎም ማለት እዩ። ያኒ ኩላቶም ወሲድዎም ወይ ድማ ኣብ ህይወቱ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ሞይቶም። ለኣኑ ያኒ ወዲ ነቢ ነቢ እዩ። ያኒ ደቂ ኣንብያ ኣንብያ እዮም ኣብ ያኒ መብዛሕትኡ ኩነታት። ፈሰይድና እብራሂም ዓለይሂ ሰላም ኣቡል ኣንብያ ክንብል እንከለና ኣቦኦም ናይቶም ነቢያት፣ ለኣኑ እቶም ደቁ ያኒ ኣንብያ እዮም ነይሮም ማለት እዮም። ፈኣብዚ ሰይድና ያኒ እስሓቅ ዓለይሂ ሰላም፣ ያዕቁብ ዓለይሂ ሰላም፣ ጠይብ፣ ብጣዕሚ ጻድቕ ስለ ዝነበረ፣ ብጣዕሚ ናብ ያኒ መገዲ ናይ ረብ ልዓለሚን ስብሓነ ወተዓላ ያኒ ሰተት ኣቢሉ ካየበለ ያኒ ዝኽተሉ ዝነበረ ስለ ዝነበረ፣ ጠይብ፣ እንታይ ኢሉ ዝፅዋዕ ነይሩ ማለት እዩ? እስራኤል ኣው ዓብዱላህ። ብቋንቋ ናይ ዕብራንይን ኣብቲ እዋን እቲ እስራኤል ማለት፣ ጠይብ፣ ጠብዓን ከምቲ ንሕና ንፈልጦ ኢል ኣላህ ማለት እዩ። ጅብሪል፣ እስራፊል፣ ከምኡ ድማ እዚ እስራኤል ክንብል እንከለና እዚ ባርያ ናይ ረብ ልዓለሚን ስብሓነ ወተዓላ። ንምንታይ ኢኹም ኢሉ ተፀዊዑ መዓኑ ሽሙ ያዕቁብ? ግን ደኣ ኸ በቲ ምሕር ነቲ መገዲ ናይ ረብ ልዓለሚን ስብሓነ ወተዓላ ንሱ ቀጥ ኣቢሉ ምሓዙ፣ ከምኡ ድማ ካብቲ ናይ ኣቦኡ ዝነበረ ኣስተምህሮ፣ ያኒ ቀሲሙ እንታይ እዩ ዝበሃል ዝብል ዝነበረ፣ ያኒ ፍዕለን ንዑ ተኸቲሉ ዝኸይድ ስለ ዝነበረ፣ ካብቶም ካልኦት ኩላቶም ዝበለፁ ዘበሉ ዝነበረ ቀረባ ናይ ረብ ልዓለሚን ስብሓነ ወተዓላ፣ ጠይብ፣ እንታይ ኢሉ ተፀዊዑ ማለት እዩ? ጠይብ፣ ያኒ ዓብዱላህ ወይ ድማ ብሓቂ ባርያ ናይ ረብል ዓለሚን ከም ምዃኑ ዘፍለጠ ማለት እዩ። ከምኡ ድማ ሁድ ሃዳ ኢለላህ፣ ከምኡ ድማ ናብ ረብል ዓለሚን ስብሓነ ወተዓላ ተመለሰ ብኩሉ ኩነታቱ ማለት እዩ። ንሕና ናብ ረብል ዓለሚን ክምለስ እንታይ ማለት እዩ? ኣብ ኩሉ እዋናትካ ሲ፣ ጠይብ፣ ካብ ዝኾነ ጌጋ ንስኻ ዝፈጸምካዮ፣ ትፈልጦን ዘይትፈልጦን፣ ጠይብ፣ እስትቕፋር ትገብር ናብ ረብል ዓለሚን ስብሓነ ወተዓላ፣ ተውባ ትብል፣ ትእረም። ፈእዚ ሓደ ካብቲ ተደላይ ነገር ኣብ ጠባይና ክህሉ ዝግብኦ፣ ለይትን መዓልትን ሲ ናብ ረብል ዓለሚን ስብሓነ ወተዓላ ንምለስን ንእረምን። ጠይብ፣ ከምኡ ድማ ንተኣማምን። ብጣዕሚ ንሕና ሲ ድኹማት ከም ምዃንና፣ ልክዕ ከምቲ ረብል ዓለሚን ደልዩና ዘሎ ክንከውን ከም ዘይንኽእል ክነፍልጥ ምእንታን ሲ ኣብ ኩሉ እዋናትና ናብ ረብል ዓለሚን ተውባ እናበልና፣ እስትቕፋር እናገበርና ክንነብር ኩሉ ግዜ ካብቲ ድላይ። እንታይ ትኸውን ኣለኻ ማለት እዩ? ዘይትጋገ ኣይኮንካን፣ ግን ደኣ ኸኒ እንተ ደኣ ተጋጊኻ ትፈልጦ ዘይትፈልጦ ማለት ሲ ተስተዋዕለሉ ዘለኻን ዘይተስተዋዕለሉ ዘለኻን ጌጋ ትጋገዩ እንድሕር ኣሎ ወይ ድማ ተጋጋኻ ኣለኻ እንድሕር ኮይንካ፣ ኣታካ ሽዑ እስትቕፋር ጌርካ ናብ ረብል ዓለሚን ስብሓነ ወተዓላ ክትምለስ እንከለኻ እንታይ ልክዕ ከምዛ ናይ ሰይድና ያዕቆብ ትኸውን ኣለኻ ማለት እዩ። ሃዳ የሁዱ፣ ጠይብ፣ ተመሊሱ ናብ ረብል ዓለሚን ስብሓነ ወተዓላ ተኣሪሙ፣ እቕረ ኢሉ። ከምዚ ስለ ዝነበረ እቲ ጠባዩ ሰይድና ያዕቁብ ዓለይሂ ሰላም፣ ጠይብ፣ እንታይ ይብልዎ ነይሮም ማለት እዮም? ጠይብ፣ የሁድ፣ ጠይብ፣ ወይ ድማ ሁድ፣ ወይ ድማ ሃዳ የሁዱ፣ ናብ ረብል ዓለሚን ስብሓነ ወተዓላ ኩሉ ግዜ፣ ጠይብ፣ ዝምለስን ናብ ረብል ዓለሚን ስብሓነ ወተዓላ ዝጽጋዕ። ፈሰይድና ያዕቁብ ዓለይሂ ሰላም፣ ጠይብ፣ ወዱ ንሰይድና እብራሂም፣ ብኸምኡ እዩ ረብል ዓለሚን ስብሓነ ወተዓላ ብጌጋ ገሊኦም፣ ጠይብ፣ ነቲ ናቶም ዘሎ እምነትን ከጸባብቑን ከሸላልሙን ሲ ናበይ ሓፍ ኣቢሉ ናበይ ክወስድዎ ደልዮም ማለት ናብ ሰይድና እብራሂም ዓለይሂ ሰላም። ብኸምኡ እዮም ሕጂ ጌጋ ብዙሓት ሰባት ይብሉኻ፣ ጠይብ፣ ኣዲን ልእብራሂሚ፣ ጠይብ፣ እዘን ናይ ሰለስተ ሃይማኖት እዚኣተን ደቂ ናይ እብራሂም። ንዓናሲ ተመሊሱ፣ ተመሊሱ፣ ተመሊሱስ ንዓና ዝሓቆፈናን ሓደ መበገስን ሓደ መሰረት እኮ ኣለና እዩ። ንሕና እኮ ኩላትና፣ ጠይብ፣ ካብቶም ሰዓብቲ ናይ እብራሂም ኢና ክብለካ እንከሎ ትብሎ፣ ላ፣ ሰይድና እብራሂም ዓለይሂ ሰላም ከምዚ ነበረ። ወማ ካነ እብራሂሙ የሁድየን ወላ ነስራንየን። የሁድ፣ ያኒ፣ ላ፣ ንስኻትኩም ሕጂ ትኣምንሉ ዘለኹም ሰይድና እብራሂም ዓለይሂ ሰላም ዝኣምንሉ ዝነበረ ኣይኮነን፣ ወላ ንሱ ዘጥምቆ ኣይኮነን። ወላ እዚኣቶም በቲ ሓደ ሸነኽ እውን ሰለስተ ስላሴ እንዳበሉ እንከሎ፣ ንሕና ካብቲ መጨረስትኡ ካብቶም፣ ያኒ፣ ደቂ እብራሂም ኢና ገለ ክብሉኻ ከለዉ፣ ጠይብ፣ ትብሎም፣ ላ፣ እብራሂም ዓለይሂ ሰላም ዝነበረሉ፣ ጠይብ፣ ወማ ካነ ሙሽሪክ። እብራሂም ዓለይሂ ሰላም ምስ ረብል ዓለሚን ስብሓነ ወተዓላ ዘብል ኣይነበረን። ያኒ፣ ካልእ ኣዋሲቡ ዝኽተል ኣይነበረን። ግን ደኣ ኸኒ እብራሂም ዓለይሂ ሰላም ሓንቲ ቅንዕቲ ዝኾነት መድረኽ ነይራቶ ወይ ድማ መገዲ ነይራቶ። ስለዚ ሲ ያዕቁብ ዓለይሂ ሰላም ኣቦኦም ናይ የሁድ ክንብል እንከለና ወይ ድማ ኣቦኦም ናይቶም በኒ እስራኤል ዝበሃሉ ክንብል እንተ ደኣ ኮይና፣ ጠይብ፣ ሙምኪን ትብል እዋ መምለሲኦም እዚኣቶም ናብ ሰይድና ያዕቁብ ዓለይሂ ሰላም እዩ። ግን ክኣትዋ እንከለዉ እዛ ቦታ እዚኣ ናብዛ ዓዲ እዚ ክሳገሩ እንከለዉ ቅድሚኦም ዝነበሩ ሰባት ኣለዉ። ጠይብ፣ እዛ ቦታ እዚኣ ዝሰፍርዋ ዝነበሩ። እዚኣ ድማ እታ ፍልስጢን ኢላ ትጽዋዕ ኣብ ታሪኽ። ጠይብ፣ ብዙሓት ሰባት ሎሚ ክነጽግዋ ደልዩ የለን፣ ፍልስጢን ትበሃል የላን። እዚ እኮ፣ እዚ መሬት እዚ እኮ ናይ የሁድ እዩ። እዚ መሬት እዚ እኮ ናይ በኒ እስራኤል እዩ። ኣላህ ስብሓነ ወተዓላ ዝሃቦም እዩ ክብለካ እንከሎ፣ ረብል ዓለሚን ስብሓነ ወተዓላ መሪጹሎም ናብዚ ቦታ እዚ ክዕቆቡ፣ ካብቲ ግፍዕን ህውከትን ዝረኣይዎ ሰይድና እብራሂም ዓለይሂ ሰላም፣ ረብል ዓለሚን ስብሓነ ወተዓላ ናብዚ ቦታ እዚ ኣሳጊርዎ። ግን ደኣ ኸ ናብዚ ቦታ እዚ ክኣቱ እንከሎ ሰይድና እብራሂም ዓለይሂ ሰላም ቅድሚኡ ዝሰፍርዎ ዝነበሩ ሰባት ነይሮም። ከምኡ ድማ ነቶም በኒ እስራኤል ንብሎም ንሕና፣ እቶም 12 ደቂ ሰይድና፣ ናይ ደቂ ሰይድና ያዕቆብ እዚኣቶም ድማ እቶም፣ ያኒ፣ ኣልኣስባጥ ንብሎም ማለት እዩ፣ ወይ ድማ እቶም ዕሌታት፣ ዝተፈላለዩ ዕሌታት ናይ እንታይ እዩ ዝበሃል ዝኾኑ ማለት እዩ፣ ካብቶም ዘርኢ ናይ ሰይድና ያዕቆብ። እዞም ሰባት እዚኣቶም ኣብዚ ነገደ ያዕቆብ፣ ነገዳት ናይ ያዕቆብ ይብልዎም እሶም። እቶም ነገዳት ናይ ያዕቆብ ዓለይሂ። እዚኣቶም፣ እዞም ሰባት እዚኣቶም ኣብዚ ቦታ እዚ ያኒ ክሰፍሩ እንከለዉ፣ ጠይብ፣ እሳቶም ብደገ መፂኦም ምስቶም ሰባት ወይ ድማ ዋናታት ናይዛ መሬት እዚኣ ቅድሚኦም ዝነበሩ፣ ጠይብ፣ ምስኣቶም ኮይኖም ዝሰፍሩ ከም ዝነበሩ ያኒ እቲ ታሪክ የርእየና ማለት እዩ። ኣደም ስርሓዊ እምበረይ ብዙሓት ሰባት ሲ ነቲ ናይ ፍልስጢን ዘሎ መሰልን ፍዕለን እዞም ሰባት እዚኣቶም ያኒ እዚ መሬት እዚስ መሬት ናይ ኣቦሓጎታቶም ከም ዝነበረ ገለ ነዛ ነገር እዚኣ ክድምስስዋን ነዛ ነገር እዚኣ ክዓብጥዋ ነዛ ነገር እዚኣ ፍዕለን ያኒ ከጥፍእዋ ብዙሕ ክሓትዋ ይፍትኑ። ታሪክ ብዙሕ እዮም ዝፍትኑ። ብዙሕ ኢና ንርኢ ዘለና። ኣቡ ሓኒፋ፣ ዳርጋ ሰለስተ ገለ ተሪፍና ዘሎ። ምናልባት ምዚኣ ኣብቲ ሽዑ ዝነበሩ ማለት እዮም እዞም ፍልስጢናውያን ዝበሃሉ ሕጂ ብጀካ ሰይድና እብራሂም። ሕጂ ሰይድና እብራሂም ህወ ነቢ ወእቶም ደቁ ኣንብያ። ሕጂ እቲ ካልእ ህዝቢ ኣብቲ ዓዲ ዘሎ፣ እቲ ካልእ ህዝቢ ኣብቲ ሃገር ዘሎ ማለት እዩ ፍልስጢናውያን እንታይ ዓይነት ሃይማኖት እዩ ነይርዎም? ጠብዓን ከምቲ ንሕና ንፈልጦ ሰይድና እብራሂም ዓለይሂ ሰላም ረብል ዓለሚን ስብሓነ ወተዓላ ክሰዶ እንከሎ፣ ጠይብ፣ ቀዳማይ ነቢ ድሕሪ እቲ ጡፋን ናይ ሰይድና ኑሕ። ኑሕ። ጠይብ፣ ብኸምኡ እዩ ኣቡል ኣንብያ ተባሂሉ ማለት እዩ። ማለት ሓድሽ እዋን እዩ ተቢሉ ማለት እዩ። ያኒ ስብሓን ጀሚሩ ማለት እዩ። ድሕሪ ናይ ሰይድና ኑሕ ዓለይሂ ሰላም ያኒ ተረኸበ ያኒ ኩነታት። ቅድሚኡ ብዙሓት እንታይ ዝበሃል ነይሮም ማለት እዩ። ማለት ብዙሕ ሽርኪ ገለ ገለ ነይሩ ማለት እዩ። ሰይድና ኑሕ ዓለይሂ ሰላም፣ ጠይብ፣ ኣብቲ ናይ መጨረስታ እዞም ሰባት እዚኣቶም ኣብኣቶም ተሰዲዱ ዝነበረ ሰይድና ኑሕ ዓለይሂ ሰላም ምስ ኣበለ፣ ያኒ ምስ ቀበፀ እዚኣቶም ሰባት እዚኣቶም ከም ዘይኣምኑ ረብል ዓለሚን ስብሓነ ወተዓላ በቃ ነዛ ዓለም እዚኣ ብምሉኣ ኣቢልዋ ማለት እዩ። ያኒ ደምሲስዋ ማለት እዩ። ሓድሽ ታሪክ ንክጅምር። ሰይድና እብራሂም ዓለይሂ ሰላም ናብዚ ቦታ እዚ ክኣቱ እንከሎ እዞም ሰባት እዚኣቶም ኣይነበሮምን ሕጊ ኣይነበሮምን። ንሳቶም እንታይ ዝበሃል ዝኽተሉ ማለት ናይ ቅድሚኦም ዝነበረ ትኽክል ዝኾነ ወይ ድማ ቁኑዕ ዝኾነ መድረኽ ንሳቶም ምስ ረብል ዓለሚን ስብሓነ ወተዓላ ወይ ድማ ረብል ዓለሚን ስብሓነ ወተዓላ ዘበሎ ዝሓገጎ ወይ ገለ ዝኽተልዎ ኣይነበረን። ኣብ ካልኦም እዮም ነይሮም። ግን ደኣ ኸኒ፣ ጠይብ፣ ሰይድና እብራሂም ዓለይሂ ሰላም ናብዚ ቦታ እዚ መፂኡ ነዞም ሰባት እዚኣቶም እውን ናብ እስልምና ያኒ ክዕድሞም ክፅውዖም ረብል ዓለሚን ስብሓነ ወተዓላ መሪፁሎም። ሰይድና እብራሂም ዓለይሂ ሰላም ንክኸውን ናብኣቶም መፂኡ ያኒ ነዞም እዚኣቶም ናብቲ ቁኑዕ ዝኾነ መገዲ ናይ ረብል ዓለሚን ስብሓነ ወተዓላ ከብሎም ማለት እዩ። ፈቅድሚኡ ይነበረን ከምዚ ንበሎ ሕጂ እንታይ እዮም ክስታን እዮም ነይሮም ይሁድ ከምቲ ዝበለና ረብል ዓለሚን ስብሓነ ወተዓላ እወነ ኣብኡ እዮም ነይሮም። ያኒ ክብለና እንከሎ يا أهل الكتاب لم تحاجون في إبراهيم وما أنزلت التوراة والإنجيل إلا من بعده أفلا تعقلون። ያኒ ንስኻትኩም ሲ ኣብ እብራሂም ትጨቃጨቁ ምስ ሰብ ተኸተልቲ ኢና ገለምታት እንታይ ኢኹም ትብሉ ዘለኹም? ጠይብ፣ እቲ ተውራት ረብል ዓለሚን ስብሓነ ወተዓላ ናብ ሰይድና ሙሳ ዓለይሂ ሰላም ዝሰደዶ፣ ከምኡ ድማ እቲ እንጂል ናብ ረብል ዓለሚን ስብሓነ ወተዓላ ናብ ሰይድና ዒሳ ዓለይሂ ሰላም ዝሰደዶ ዶ ነይሩ እዩ ግዜ ናይ እብራሂም? ከምታይ ምፅእኩም ንስኻትኩም ንእብራሂም ሲ፣ ጠይብ፣ ኣቦና እዩ መገዲ ኢና ንኽተል ገለ ትብሉ ዘለኹም ሲ እንታይ ራኺበኩም ንስኻትኩም? እዚታት እዚ ኩሉ መፃሕፍቲ እዚ ድሕሪ ወሪዱ። ብድሕሪ ዝመፀ። እዞም ሰባት እዚኣቶም እወን እዞም ሰባት እዚኣቶም ኣብ እንታይ ዝበሃል ኣብ ጣቁት ኣብ ገለመታት ገለ እዮም ነይሮም። ግን ሰይድና እብራሂም ዓለይሂ ሰላም ያኒ ሓድሽ ሕጊ ናይ ሰማይ ዝኾነ ሕጊ ያኒ ሒዙሎም መፅኡ ማለት እዩ። ነዞም ሰባት እዚኣቶም ካብኡ ጀሚሩ እቲ ዳዕዋ ናይ ሰይድና እብራሂም ዓለይሂ ሰላም ማዕረ ኣብነት ረብል ዓለሚን ስብሓነ ወተዓላ ገይርዎ ነቲ ትኽክል ዝኾነ መንገዲ ናይ ሰይድና እብራሂም ሲ ኣብነት ገይርዎ ረብል ዓለሚን ስብሓነ ወተዓላ ነቶም ኩላቶም ነቢያት ድሕሪኡ ዝመፁ። ፈኢንሻላ ተዓላ ንሕና ካብዚ ጀሚርና እንተ ደኣ ተፍቅደለይ እንድሕር ኮንካ ማለት እዩ፣ ያኒ ኣደምሶን ኢንሻላ ተዓላ ታሪክ ናይ የሁድ ክሳብ ሎማዓንቲ እንታይ እዩ ኣብዚ ብፂሕና ዘሎ ሲ እንታይ ስለ ዝኾነ እዩ? ብኢዝኒላህ ዐዘ ወጀል እንሻኣላህ፣ ያኒ ኣብ ዝቕፅል ነጥቢ ነጥቢ ብኢዝኒላህ ቀርበሉ ብኢዝኒላህ። ብኢዝኒላህ እንሻኣላህ። ሸኽ ኣቡ ሓኒፋ፣ እታ ቀንዲ መውድዑ ንሳ ሕጂ ዘላቶም ይሁዳውያን ብድሕሪኡ ክሳብ ሕጂ ዝረኣናዮ ናይ ሰይድና እብራሂም እቶም ደቁ ተወሊዶም ኣቢሎም ኣብኡ ኣለዎ ሰፍሩ ኣለዎ ማለት እዮም። ብድሕሪ ሕጂ ከመይ ክኸውን እዩ ናታቶም ጉዳይ? ናበኦም ክኸዱ፣ እንታይ እዮም ክኾኑ? ኣንቢያ ዝመፁ ዓበይቲ እውን ብድሕሪኦም ኣለዉ። ንግስና እውን ኣሎ ናታቶም። ኣብ ምስቲ ፈለስጢናዊ ሕብረተሰብ ኣብኡ ብሓደ እዮም ዝነብሩ ዘለዉ ማለት እዩ። ሶ እንሻኣላህ ኣብ ዝመፅእ ግዜ እውን ክንቅፅላ ኢና ሸኽ ኣቡ ሓኒፋ። ብኢዝኒላህ እንሻኣላህ። ናይ ሎማዓልቲ ግን ሰዓት ኣኺላ ስለ ዘላ በዚ ንውድእ ማለት እዩ። ባረከላሁ ፊክ።